ናይሎም ማዓንቲ ከበድቲ ሓቅታት እዮም ቶም ሓቅታት ከም ዘለዎም ስለነቐምጦም ምእንቲ ንጃጅመንት ወይ ከዓ ንመረዳእታ ወይ እውን ፍርዲ ክጥዕመኩም ኣእምሮኹም ኢኹም ትጥቀሙ ኣነ ሎም ማዓንቲ ዝፈርደሉ ጉዳይ ኣይኮነን ግን ትግራይሲ ዓብዪ ሽልማት ዲ ዝፅበያ ዘሎ ውፅኢታ ማለት እዩ ወይ ዓብዪ ሓደጋ እቲ ሕጂ ተኸዶ ዘላ ካይዳ ብኸመይ ዝጀመረ እዩ ኩላህና ንፈልጤና እንዳተዛረብና ኣለቐኒና ናበይ ወስዳ ንኣብነት እቲ ግዝያዊ መንግስቲ ካብ ትግራይ ወፅእ ኣይብል እስከፈትኑኒ እስከመክሩኒ ስልጣነ ክህብ ዝኽእል እኮ ኣነ ብህዝቢ ዝተረከብኩ ዘይኮነ ማለት እዩ ኣይረክበኩም ኣይሂበኩም ዝብልን ኣብቲ መረፃ ገለገለ ወዘተ ዝበሃል ነገር ኣይሳተፍን የዛ ዓይነቱ ኣካይዳ ዲክታተርሽፕ በተሓደ ወገኑን ስልጣን እንተዘይረኪብካና ሞይትና ንሓድር ንሕና ከዓ ሽታ ስልጣን ዘይብሉ ዓዲ ክንነብር ኣይንደልና ዝብል ጫፍ ዝረገፀና እዚኦም ክልቲኦም ናይ ሕወሓት ዘረባን ኣብዚ ኣሎ ነዚ ጉዳይ እዚ ንክልቲኦም ገጻት ከዓ ማለት እዩ ንገሊኦም ዝድግፉ ንገሊኦም ዝቃወሙ ከዓ ክልተ ሓይልታት ኣለዉ ነቲኦምን ይድግፍዎም ነቲኦምን ይቃወምዎም ብሓፂሩ ግን ትግራይሲ ናይ ማእኸላይ መንግስትን ናይ ማእኸላይ መንግስት ዝሾሞ ምስ ማእኸላይ መንግስት ኮይና ሸምና ያዝወል ንሳቶም ነይሮም ኦፍ ኮርስ ግን ሕጂ ንሱ ይሸምዎ ዝብልዎ ዘለዉ ናይ ግዝያዊ መንግስትን ናይ ሕወሓትን ውጥጥ ናበይ ዝወስዳ ናበይ ክወስዳ ዝኽእል ቶም ዝመፁ ፖሲቢሊታት ከታ እዮም ዲፋክቶ ሃገርነት ኦቶኖሚ እንታይ ዝበሃሉ ፀገማትን እንታይ ዝበሃሉ ሳዕቤናትን እዮም ሒዞም ክመፁ ዝኽእሉ ናይ ብሓቂኸ እቲ ዝበሃል ዘሎ እቲ ፕሮሚስ እቲ ቃል ዝእተዎ ዘሎ ነገራት ሃፕን ክገብር ድዩ ኣብ ትግራይ ማለት ክረጋገፅ ይኽእል ድዩ ዝብል እዩ በዚ ወገን እዚ ኤርትራውያን ማለት እዩ ኩናት ገለ ከፍተልና ማንም ዝኽእል ኣካል የለ ምክንያቱ ኢትዮጵያ ንባዕላ ኣብ ፀገምያ ዘላ ዝብሎ ኣለዎ በዓል ሃይለ ደደቢት እውን ንሲኦም ዝደግሙ ዘለዉ በዓል ስታሊን ከዓ ትወፅእ ዲኻ ኣይትወፅን ዝብል ንጀነራል ታደሰ ማለት እዩ ወይ ውፃእ ወይ ገለ ዝብል መፈራርሕታት እዮም ሒዞም መፅኦም ዘለዉ ኣብ ናይ ሎማዓንቲ ቪድዮ ንስኻትኩም ሓደሽቲ እንድሕር ዳ ኮይንኩም ማለት እዩ ሳብስክራይብ እናገበርኩም ነቶም ቪድዮታት ክትሰምዕዎም እየ ዝደሊ ማለት እዩ ወል ሃናፃይ ርእቶ ነንበበሉ ሰዓት ከዓ መፅዮ ኣሎ ማለት እዩ እቲ ነንበበሉ ሰዓት ነጊሻ ተስፋይ ኪውስ ሪኦ ወይ ጉድ እታ ናቱስ ህይወትስ ንናይ ክንደ ህይወት ትትክእ ምዃና እዩ መን ምዃኑ ኢኸ ፍሉይ ፍጥረት ንሱ ተፈርጁስ ኣብ ውሽጢ ወርሒ ንዝዓን ህይወትን ንብረትን ኩሉ ዓይነት ክሳራስ በኣኻ ከመዓራረ ደፋር ክንዲ ሓደ ጥዑይ ሰብ ዘይማእኸልካ እኳ ሒዝና ኣለና እኳ ሓዚና ኣለና ዘይምእኻልካ ኳስ ሓዚንና ኣሎ ክንዲ ሓደ ጥዑይ ሰብ መን እዩ ንዓኻ ኢሉሲ ክሞተልካ ወይ ከዓ ንዓኻሲ ኣብ ውሽጢ ክንዲ ወርሒ ንዝዓን ህይወትን ንብረትን እንታይ ንኽትገብሮ ብኸመይ ክትኮ ኢኻ ዝብል ሓሳብ እዩ ዘለዋ ነጊሻ ማለት እዩ ማለት ይርዳእካ ኣሎ ድዩ ትዕንወት ዝብል እዩ ነጊሻ ተስፋይ ላይክ ጌራቶላ ከዋኽብቲ ምሲላቶም ኣላ ማለት እዩ ኣልጋነሽ መልኣከ ስሊበን ስመርት I don't know the meaning in ጽቡቅ ኾውን ኢለ እግምት ማለት እዩ ከምኡ ተደጋጋሚ እዩ መዝግደይ ላይክ ገይርዎ ለነዚ ቪድዮ ኤሉድልያቄም ላይክ ገይራቶላ ማለት እዩ ኤሉድ ጆሃንስ በየነ ላይክ ገይርዎ በተመሳሳሊ ኖህ የማውን أجن عيد ولا نت فيديو مالتي سلازي تريتو تاتي متشوك مال إنا لو ما عندك نزقرمي مالتي اسكي نبتي قدام أي فيديو نسمع يمو كزاروكم كما قال لنا متأثم التجدد مثلها البريزيدنت صفت بيتون لما قطع تركوسن عند حردا اتناي بريزيدنت بيت صحفت خنونن إنا لو ويك أخن قاص رن أنت لو مسي كما قال توصل مثلك من وين لما تجينا كما نمن يقدر في خواص وديت صوت الله نابك يا اخو صبصرو امين كذي بفيت سووش كمقله وتو ولا لا بوتا ሄደዋል አይደል ቅድም ሕጂ እኮ ሰባት ከመቀለ ወጥዮም ናብ ካሊ ቦታ ኸይዶም እዮም ማይኮነ እንዴ አይ ንሶ አይሆን አይሆንም አንደኛ ያ ነገር አይደገምም አዲስ ነገር ንሱ ዝድገመ ይመስለን ይዝብዛለሁ የፈለገው ይሁን ያ ነገር አይመጣም እሺ እንግዲህ በጣም አመሰግናለሁኝ በዚህ ባንተ በስልጣን ዘመን ውስጥ በጸጥታና በፖሊስ መዋቅሩ በኩል በዜጎች ላይ በትግራይ ውስጥ የተፈጸሙ የሰብአዊ መብት ጥሰቶችን በተመለከተ ኣብ ናትካ ናይ ስልጣን ዘመን ኣብ ትግራይ ማለት እዩ ናይ ሰብአዊ ተሓዛ ብዝተፈጸመ ጥሕሰት መሰል ደቂ ሰባት
بزملكت አላግባብ ሐሳባቸውን ስለገለጹ የታሰሩ ተሰው زي أجباب حسابهم ስለዝገለጹ ዝተአሰሩ ወዘተረፈ ሰዎችን በተመለከተ ያንን የፈጸሙ ሰዎች ተጠያቂነት ሊመጣ የሚችልበት እድል አለ ትላለ? ናይዚአቶም ናይቶም ከምዚ ማለት እዩ መሰሎም ተጣሒስ ዘሎ ሕጋውነቶምን መሰሎምን ማለት እዩ ክሕተቱ ወይ ከዓ መሰል ክሕተተሎም ወይ ከዓ ክሕለወሎም ታሕታትነት ክሰፍን ኢልካ ተኣምን ዶ ዝብል ቀሊል ሕቶ አይቀርም። አንደኛው ዜጋ ምንድነው ለምሳሌ ፖሊስ ነው አይደል? የሚያስረውም ፖሊስ ነው። በዚህ ከጌታቸው ጊዜም ጀምሮ አሁንም በፖሊስ በሀሳብ ምክንያት የተለየ ሀሳብ ስላራመደ ወዘተ የሚል በዛ ምክንያት የታሰረ የተሳደደ እንደዛ የለም። መቀላል በጣም ብሎ ዝተፈለየ ሓሳብ ስለ ዘለዎ አይ ተኣሰረን ዝተፈለየ ሓሳብ ዘለዎ ፖሊስ እውን ሕጊ ኣካል ስለ ዝኾነ ንባዕሉ እውን ሕጊ ከኽብር ስለ ዘለዎ ሰብ እውን ስለ ዝኾነ ዛ ዓይነት እዩ ማለት እዩ። እቲ ሓቂ ከምኡ ድዩ ኣብ ትግራይ ሕጂ ኣብዚ ሕጂ ሰዓት ዝእሰሩ ኣካላት ኣለዉ። ግዝያዊ መንግስቲ ድዩ ዝኣስሮም ዘሎ ውድብ ሕወሓት ድዩ ዝኣስሮም ዘሎ በትናቱ ሸነ ከቢሉ ማለት እዩ ወይ ከዓ ሻዕብያ ሕጂ ውድብ ሕወሓት ከምዚ እዩ ምስ ግዝያዊ መንግስቲ እንታይ እዮም ዝሰርሑ እንድሕር ዳ ኢልኩም ታሕቲ ሓጎጓ ብልዮ ከም ዘይወርድ ግበሩ እዩ ብስሩ እውን ነዚ ማእኸላይ መንግስቲ ነዚ ሸምና ሊኢኽናልካ ኣለና ዝበልዎ እቲ ዓለብ ዓድን መውፅኢ ዓድናን ናይ በዓል ክዳንናን ኢሎም ዝኣምንዎ ፕሬዚዳንት ጌታቸው ገዲፍዎም ሃዲሙን ኣዲስ ኣበባ ከይድያ ምስ ተባህለ ኣብኡ ክቐትሉን ኢሎም ነይሮም ካብ ሞተ ሚሊጤ መፅኤ ዝብል قتلوني ካብ ዝበሎም እቲ ሓደ ድማ ማለት እዩ ንጀነራል ታደሰ ወረደ እውን ኣይ ኣምኖን ሽዑኮ ሰጉምቲ ክወስደል ነርኒ ምክንያቱ ንሱ እዩ ነቲ ቤት ፅሕፈት ብምልኡ ለማስጌርዎ ዝብል ዘረባው እንዳተዛረበ ነይሩ ማለት እዩ ዘና ኣብቲ ሽዑ እዋን ከምኡ እናበለና ሃለወ እዚ ከዓ ብቅጫ ሰንኪቶም ሕምባሽ ሓምብሾም እዮም ተቀቢሎም ካብ አዲስ አበባ ተሸይሙ ክመጽ ከሎ ሽዑ መጽኻለ ይዱ ክጽበየካ እናበሉ ዝተቀበልዎ ወይዘሮ ፈትለወርቅ ገረዝጊሄር ዶክተር ደብረጽዮን ገብረ ሚካኤል ዚኦም ኩሎም ተሓዋዊሶም ድሕሪ ዝተወሰነ ዓመት ግን ሕጅውን ማለት እዩ ምስኡ አንጫዋን ድምን ኮይኖም እቲ ኣፈላላይ ታዩ ፕሬዚዳንት ጌታቸው ንዓኻውን ከም ይኽጸንሐካ ኢድሸናሒት ጸናሒት እዩ ከምቲ ንዓይ ዘባረርካ ኒሉ እዩ ዝኸሶ ትማሊ እዚ ጀነራል ታደሰ ከዓ ነዚ ጉዳይ እዚ መግለጽ ክህብ ከሎ ኖ ኣነኮ ከም ይገበርኩኒ ብስሩኹም ይሓሜን እዩ ክንዘራረብ ይደሊ ነረ ዕርቁን ክንዕርቕ ይደሊ ግን ንሱ ተኾነ እዩ ዘይደሊ ኣረዳድኡ ብትክክል ኣይተረዳእን ዝብል ወዘተ ሓሳብ ይገሊጹ ዘሎ ሕጂ ከዓ ብተመሳሳሊ ዝተኣሰረ ሰብ የለን ይብል ኣብ ትግራይ ዝእሰሩ ሰባት ኣለዉ እዮም ዝእሰሩ ሰባት ምህላዎም ወይ ኣነ ኣሰርኮምን እከለይ ኣሲርዎም ዘሎ ኢልካ ምግላጽን ምቅላዕን እዩ ወይ ድማ ቶም ዝተኣሰሩ ሰባት ተኣሰሩ ተጠያቅነት ሕግዝ ተኣሰረ የለን ኢልካ ምሽፋን ግን እዚ ናይ ዲሞክራሲያዊ አካይዳ ኣይኮነን ስለዚ ብኻሊ ኣባህላ ሓደ ስልጣን ናይ ህዝቢ እዩ ሓላፍነት እዩ ስለዚ ብማእኸላይ መንግስት ተሸምካ ተበጽኻ ወይ ተዓሪቕካ ወይ ተቅሽና ተሸምካ መጽኻ ሱኢልካ ቅድስ ይትብል ቅሽናው እንድሕር ኮይኑ ምስክርነትካ ተርእለካ ማለት ስለዚ ብሓጺሩ እዚ ሰብኣይ ዚና ምንታይ ዝቕየር ዘሎ እንተይልና ዋላት ናይቶም ውድብዶ ገለገለ ናይቲ ፒኤልኤፍ አካይዳ ዋላ ዜሮ ይኹን ምስዚ አንጻር ኣይኮነን ክርአ ዘሎ እቲ ሰብኣይ ዝኸዶ ዘሎ አብሶሉት ኦቶክራሲ ወይ ከዓ ዲክታተርሺፕ እዩ ስልጣንካ ንህዝቢ ኣይረክብን ክትብል ኣይትኽእልን ኢኻ ተዘይ ኮይኑ ትምረጽ ተመሪጽካ ክትቅጽል ተዘይ ኮይኑ ድማ መርጻ ዘይግበረካ እንድሕር ኮይኑ ንስኻ ብፉሊ ብኤክሰፕሽናል ኬዝ ስልጣንካ 5 ዓመት ዝናውሓሉ መንገዲ ክህሉ ኣይብሉን ኣብ ትግራይ በቃ ጠጦ ብል ተተባሂልካ መሪሕነትካ ጠጦ ተብል መን ስለ ዝበለኒ ዝባል ነገር የለን መን ኢሉ ከደኻ ተሸምካ ባዕልኻ እንዲኻ ስለዚ ጠጦ ብል ተተባሂልካ ኢሚዲየትሊ ጠጦ ተብል ይዝግባእ ማለት ስልጣንካ ለማን ብዬ ያለፈው አይደገም ብሏል ጥሩ ነው ብለናል መውጣት የለበትም ወጣለው ቢልም እንዳታስወጡት መልእክታችን ነው እናስወጣዋለን ካሉ ደግሞ እነሱ ላይ እንዘምታለን ለኡነት ብለን ስለምንሰራ እነሱ ላይ እንዘምታለን ምክንያቱም ብዙ ኃላፊነት ተሸክሟል ብዙ ኃላፊነት ወድ ወረደን ተማምኖ ፕሮፓጋንዳ እየሰራ ወድ ወረደ ያድነኝ ትግራይ ታድነኛለች የትግራይ ፍትህ ያድነኛል ብሎ ካልሆነ ወድ ወረደ ያድነኛል ብሎ የሆነ ነገር ገባለው ካለ ግን ወድ ወረደ ራሱ ብቻ ማዳን ያለበት ሓራይ ሓደ ኣነ እከለ የድሕነኒ እዩ ኢልና ንዛረቦ ዘረባ ዘሎ ይመስል ንሱ ይኹም ኢል ዛረብ ማለት እዩ ማለት ደብረጽዮን የድሕነኒ ኢል ዛረብ ዘሎ ማለት ንሱ እዩ ማለት እዩ ወይ ከዓ ሻዕብያ ተድሕነኒ ኢሉ ዛረብ ዘሎ ስታሊን በርወድ ወረደ የድሕነኒ ኣምላኽ ዲ ወድ ወረደ
ወዲ ወረደ ንባዕሉ ሓደ ግዝያዊ መንግስቲ ነስተዋሃቦ ስልጣን ዝተዋሃቦ ሰብ ሓቂዶ ስታሊን ሕጂ ዛረብ ዘሎ ታዩ እከለ ድሕነኒ ኢሉ ዝተዛረበ ወዘተ እቲ ንሶም ዝገብርዎ ኣብቲ ውሽጦም ዘሎ ኣእምሮኦም ዘሎ ምክንያቱ ከለላ ገለገለ ከለላ ሕጊ ትግራይ ይኽብ ዝግብኦ ማለት ሕጊ ትግራይ ሕጊ መንግስቲ ትግራይ ይክብ ዝግብኦ ከለላ እምበር ውልቀ ሰብ ኣይኮነን ክብ ዝግብኦ ብኣውርኡ ብመሰረቱ እዚ ሰብኣይ ከይተውፅዎ ኣውፅዎ ዝብል ወፂእ ክኸይድ እንተይሉ ኣይትወፅን ኢኻ ዝብል ሕጊ እንድሕር ደኣልዩ ተመሊሰ ኳዓካ እተይልካ እንታይ ኢኻ ትብል ኣለኻ ማለት እዩ ወይ ወፂኻ ክኸይድ እተይልክ ክኸይድ መሰለ ኣሎ ወይ ብኣውርኡ ግን ስልጣን የረክብኒ መሰለ ኣይኮነን ኣነ ወፂኻ ኣብዚ ዓዲ ክኸይድ መሰል እዩ ሙሉእ መሰል ኣለዎ ዝገበሮ ወንጀልን ገበንን እንድሕር ደኣልዩ ተጠያቅነት እንተለዎ ኮይኑ በቲ ሕጊ መሰረት ይቕፃዕ ይጥየቕ ካብ ወፃኢ ኣይትኸድን ኢኻ ባ ቆም እስረኛ ክንገብር ኢና ባ ገለገለ ወዘተ ዝብል ነተብ ትግራይ ዘሎ ኩነታት ዘጋድድ እንተዘይ ኮይኑ ስታሊን ንምንታይ ከምኡ ይብል ኣሎ ከይድ ስለዝደልየ ከይድ ተይል ይኽእል ዝብል ነይሩ ጌታቸው ረዳ ነዚ ግን ንምንታይ ከምኡ ዘሎ መሲልኩም በቀዳማይሲ ኣኻልብ ስለዝበሎም እዩ ተኣኻልብ ትብል ዘላ ቃል ክሳብ ሕጂ ሓሪኖም ተናዲዶም ሸውዓተ ኮይኖም ማለት እዩ ከም ዝቆፎ ነቢ ንሳቶም ዝገብርዎ ዘሎ ናይ ባዕሎም መንገዲ ኣለዎም ሕጂ ክመፅም እየ ማለት እዩ ባዕድ ስታሊን ዝገብርዎ ዘሎ እንታይ እዩ ኣውጫጭ እዩ ኣውጫጭ ማለት ስቁልካ እክብልካ ኣውጫጭ ስኳ ሓደ ነገር ንምውፃእ እዚኣቶም ግን እንታይ ዝገብሩ ዘሎ እቲ ስልጣን ናይ ትግራይ ብጠቕላልኡ እቲ ግዝያዊ መንግስቲ ተረጋጊዑ ንከይመርሕ ንሱ ይምራሕ ኣይኮነን ግን መረፃ ተገይሩ ዝሓዘ ስልጣን እንድሕር ደኣ ካብ ግዝያዊ ናብ ቋሚ ክንሰጋገር ኣለና ኮይኑ በቃ ሕጂ በቂዕና ኢና ክንሰጋገር ዘለና ከምዚ ዝበሃሉ ተመረፅቲ ኣካላት ኣለዎ መረፃ ጌርና ክነሰጋግሮ ኢና እዩ ዝበሃል ነይሩ ማለት እዩ ስለዚ እቲ ዝተሰሓሕትዎ ስሕተት መሰረታዊ ስሕተት ንምሽፋን እታ ፀረፎም ፀርፊ ከዓ ስለ ዘኮረየቶም ከመኻልብ እምበራ ካልብ ከልቢ እዩ ኣብ ናቱ ገዛ እንጀራ ክትበልዕ እንተለኻ ወይ ከዓ ትኣቱ ከለኻ ሑሕ ዝብል ማለት እዩ ሑሕ ይብልዎ ኣለዉ ኣብቲ ናቱ ዓዱ እዩ መሰል እዩ ክነብር ክኸይድ እንተይሉ the only مسؤول زراخبنا مسؤول سبعي زراخبنا تايو سلطانيو تجزياو منغستي يقاصر زولو سب مخانو اركب كبحال كله انه اركب تتبايلو مالتي من سلازولو توم زيتو مرصو توم وعلم زلاليو نو اتهزبي مسولو توم توكلتي توم بيت مخر زولو ناتو نايت جزياو منغستي توم شمو اكلات اركب تيلوم يركب نحنا شو من اكانينا ግን ረከብና ንዓና ዝበሃል ነገር ታይ ማለት እዩ ትርጉም እዚ ስልካ ጠበሽ መበሽ ዝበለ ዘረባ ግደፍዎ እታ ፀርፊኣ ትሕመኩም ዘላ ክሳብ ሕጂ ኣይውን ወዲ ወረደ ዝበሃል ዓዲ ክመርሕ ዘይክእል ቤተሰብ ክመርሕ ዘይክእል ኣብ 27 ዓመት 3-4 ንስቲ ተመርዓዎ ሰብ ትግራይ ንፌደራል መንግስቲ ቢሊየንስ ኤንድ ቢሊየንስ ወርቂ ትህባላ እሞ በጀት ሃበና ኢሉ ነዚ ሰብ እዚ ኣይከሰሶም ግን ወዲ በሻሻ መጽ እንታይልና በዓል ናትናኤል መስሐቅ ተሰባት እዮም ትግራይ ኢምቢሊየንስ ወርቂ ተባላ ፍርቂ ትሪሊየን ናይ 30 ገለመለን ዓመት በጀት ትግራይ በሓደ ግዜ ወርቂ ሂብና ኢና ምን ሃቦ ኢሉካ ብምንታይ አውፂኻ ሂብካዮ በበየናይ መስርሕ ተዋሃይብኩም ከመይኹም ተዋሃይብኩም ዕዳጋ እንዲ ከበለልና ሓደ ዓሻሪኻ ንስኻ ገልጣም ዲኻ ኢልኒ እንታይ ዕዳጋ ኮ ኢልኒ ዕዳጋ ተኮይኑ ኣታው ከሎ ዕዳጋ ማለት እንታይ ማለት እዩ شيء مو سيل تقبر مو ويكاباي تقبر مو purchase تقبر له كويو بليس كوي بلاتفورم كوي علاقة مالت exchange تقبر له جري حق انتهى يوم exchange جيرمو بخالي بهالاسي كابين دا وصلش يجوز الله مالتي سلازي تتشايط وظلهم ببوش تقوم صارتكم سلا تفالوتو تمسرت لمعتنا يتعدت تمسرت لمعت يكون تمسرت لمعت زيرو ينعون مهنسي كوعل نير وتبجت تماليسو እትሸጥዎ ዘለኹም ግን ብዘይ ሕጋዊ መንገዲ ስለ ዝኾነ ሕጋዊ ጥፍሽና ከጋጥመኩም ከሎ ትበኣሰለኹም በባዕልኻትኩም ኢሌጋል ዝኾነ ሙቭ ተጠቂምኩም ብመዳበርያታት መሊእኹም ብኩንታላት ከተሳገሩ ትፍትኑ ትተሓሓዙ በባዕልኻትኩም ሓደ ብሎክ ምስ ገበሮ መፅዮም ነቲ ህዝቢ ኡ ይብሉ ሽዑ እከለ ሕጊ ይተኸተለን ይብሉ ሽዑ በፂሓ ሕጊ ትረአዮም ዘላ ሕጊ ብዘይ ሕጊ ዘጥፍእ ብዘይ ሕጊ ይዝጠፍእ ብሕጊ መሰረት ዘጥፍእ ብሕጊ መሰረት ዝቕፃዕ بزي حق تطفئ لكم بزي حق خم تطفئ تفولط لكم حق يلن حق الوات غورو لكم تعدي حق زي يبل سمص يخطفاكم يفلط يو حقي كابا خايز جمر حق زي تخلكم ولو ما انت موصي كابا يخدحنكم ابز حجي ساعات بعلناتنا الاسملاش حقاويان كوينهم منقست تግራይ 27 ዓመት ሕጂ ድዩ 27 ዓመት 4 ኣንስቱ ከም ሓደር ዘይካ ኣላይ ትፈልጡ እንኩም ነርኩም ተቀድመ ዓመት ክትሸምዎ ከለኹም
أنست خمزي محضر تحت قور شوينكم أو غماء تقبر تعمل مالتي قدات تقولكم قال عسل صغار قصنا بولكو ريفيل اكسبوز فابريكا ورقي ما طاري ما طاري فابريكا نا ورقي كنكفتينا سنه خمرق إلنا له ንምንታይ ይኹም ዝብል ዘሎ እንድሕሪልኩም ምርጫ ወርሒ ተሪፍዋ ዘሎ ሓቂ ህዝቢ ኢትዮጵያ ኣይመርፅን እዩ ኣብ ትግራይ ምርጫ የለን ኣምሓራ ክልል ምርጫ ዝበሃል ነገር የለን ኦሮሚያ ክልል ሜይቢ ኣብ 20% ኣብ 10% ከተማታት ክህሉ ይኽእል ካብኡ ተረፈ የለን ኣብ ደቡብ ህዝቦች ምርጫ እንድሕር ተገይሩ ብልጽግና ከም ዘይምረጽ ፍሉጥ እዩ አዲስ አበባ ኣይትሕሰብዎ 100 ካብ 100 ከም ተቃውምቲዮም ክምረጹ ኢንኬዝ እንተ ተገይሩ እዩ ያኹም ባይሎም አንተ ብዛዕባ ሕጂ ብጠቕላላ እንዳገለጽና እናንኸድ ዘለና ኣብታ ናይ ሎም ዓንቲ ወሳነ ዝኾነት ሓንቲ ሓበሬታ እስኪ ከውጋዓኩም ማለት እዩ ሕጂ ሮድ ማፕ ኢና ክንወግዕ ክንሕንፅፅ ኢና ማለት እዩ ትግራይ ናበይ ክትከይድ ትኽእል እንታይ ከጋጥማ ዝኽእል ዝብልና ጀሚርናዮ ሃይ ሪስክ ሃይ ሪዋርድ ዝለዓለ ሽልማት ዶ ዝለዓለ ሓደጋ ዝብል ማለት እዩ እቲ ሽልማታት እዩ እንድሕር ትግራይ ናብ ዓዲ ከይዳ ማለት እዩ ናብ ሃገርነት እንተኸይዳ እንታይ እዩ ሽልማታ ናይ ባዕላ ዝኾነ ናይ ክልል ድሕንነት ኣለዋ ጸጥታ ማለት እዩ ጸጥታ ክልል ክህልዋ እዩ ማለት እዩ ናይ ባዕላ ዝኾነ ግዛኣት ወይ ከዓ ዶብ ክህልዋ እዩ ማለት እዩ ስነ ስርዓት ዘሎ ዶብስ ክህልዋ እዩ ፍሉጥ እዩ ማለት እዩ ናይ ባዕላ ዝኾነ ፖለቲካውን ክህልዋ እዩ ትግራይ ስለዚ እንድሕር ሃገር ኮይና ትግራይ ሲ ናይ ባዕላ ዝኾነ ድሕንነት ኣለዋ ናይ ባዕላ ዝኾነ ዶብ ኣለዋ ናይ ባዕላ ዝኾነ ፖለቲካ ኣለዋ ማለት እዩ ስለዚ ኦቨርሩልድ ትግበር በኻሊ በአዲስ አበባ ቢላት ትምሩሕ ዝነበረትን አዲስ አበባ ገይሩ ተሸይሙ ይመርሓኒ እትብሎ ዝነበረት አካልን በቀሊሉ ይተርፈሉ ነፃ ትኾነላ ካከምዚ ማለት እዩ ሓደጋ መጻወዲያ ብመሬት ዝተኸበበት ትግራይ ብሓፂሩ እዛ ብመሬት ዝተኸበበት ትግራይ ጽግዕተኛ ናብ ሓደ ቦታ ክትጽግዕ ኣለዋ ማለት እዩ ጎረባብታ ኤርትራ እያ ዘላ በትሓደ ወገን በተሓደ ወገን ከዓ ኣምሓራ እዩ ዘሎ በተሓደ ወገን ሱዳን እዩ ዘሎ በተሓደ ወገን ከዓ ዓፋር እዩ ዘሎ ምስ ኣምሓራ ክልል ናይ ባዕሎም ዝኾነ ናይ ዶብ ናይ መሬት ናይ ትሕዝቶ ጎንፂ ኣለዎም ኣይተፈትሐን ፈሊጦም ከም ዝተፈትሐ ገይሮም እዮም ዘርእዩ ማለት እዩ ስለዚ ከበባ ተመሊሱ ይመጽእ እዩ ብልዕል ትግራይ ኣይመጽን ቀጣይ ዝመጽእ ዳይሬክት ማለት እዩ ተዘለወ ጥቕሚ ማለት እዩ ስለዚ እዚ ጉዳይ እዚ እንድሕር ደኣ ብዘሎ እንተቐፂሉ ወይ ከዓ ናብ ሃገርነት እንድሕር ደኣ ኸይዱ ኢሚዲየትሊ ትግራይ ሲ ኣብ ማሕንቆ ተኣቱ ማለት እዩ ኣብ መንቀራቆሮ ተኣቱ ማለት እዩ ኣብቲ ዘላቶ ምክንያቱ ሓደ እግሩ ዘይተኸለ ኢኮኖሚ ኣለዋ ማለት እዩ መሊኡ ዘይሓወየ ዝተዳኸመ ኢኮኖሚ ኣለዋ ኣብ ድሕሪ ኩናት እያ ነይራ ማለት እዩ ስለዚ ትረኽቦ እዩ تسوني لي وقعكم مالتي اتم بقصيلو زلخه ديفاكتو زبل زرباتات قال يوم صلوا حدا سبات مالتي كم سومالي لاند وزت زبال ديفاكتو ليمبو زبال كونسيبت له مالتي بقى زي تقورصه عدنت مالتي بخالي بحاله ازي انتي مالتي نابنت ناي علم بانكي ما زخونه تكون عدي كم هاجر سلازي تفلط ازلا مالتي افتوش تعد زغبر زلو زخونه منفساو سيستم سيل منفس زمسله أكيد أخير شعور لقح ذلك حيلن علم بانكيا يلقحن علم لك حجز يلن كبدجز مس foreign investment زبالالو تي كبدجز مس invest زجبر أكل وينايدج أكل يلن أبتحجز اللاتو اندحرد أخوينو مالتي تحجز اللاتو اندحرد أخوينا تأي خوون زغل أوتونومي اندحرد أخوينا أوتونومس مالت عصاب عرسها تم حدر ግን ድማ ምስ ኢትዮጵያ ኮይና እንተቀጽላ እንታይ እያ ክትረክብ ትኽእል እቲ ጸገም ንቀደም ንጀምሮ ታዚ ሓደገኛ ጸገም ኣብ ትሕቲ ፌደራል መንግስቲ እያ ተቀጽል ማለት እዩ ስለዚ ምስ ኣምሓራ ከምኡውን ምስ ኦሮሚያን ንባዕላቶም ዘለዎ ማለት እዩ ፍራግመንት ኣሎ ብዝሕጂ ሰዓት ማለት እዩ ኣብ ፌደራል ሲስተም ፕሮብሌም ኣሎ ጸገማት ኣሎ እዞም ጸገማት እዚኣቶም ብብልኦም ድሕር ዳመጽዮም ማንሳውን ከም ሓንቲ ኣካል ስለ ዝኾነት ኣብ ዝሽግር እዚ تحيل أزلا مالتيو مس إثيوبيا يبصح يزول تسقم ثم بالكالك كتك فيدرال منغستي اتوم اكسسات زي اتوم مالتيو بجت ناشونال انفراستراكشر وزت زبهر نغرات كفقد كوا انت خونه ازي جن بدليتن بسناي فقادنت فيدرال منغست سنبر بعلاونا تغبرو ነገር የለን ስለዚህ
ማለት እቲ ፍቃድ ኣብ ኢዳ ስለዚ የለ እቲ መፍትሒ ኢዳ ስለዚ የለ በዓላት ገብሮ ነገር የለን ትግራይ ካብዞም ሰለስቲኦም መንገድታት እዚኣቶም ዘዋፃ ኣየና እዩ ንዓኻትኩም ክፍቲ እዚ ማለት ዘዋፃ ኣየናይ እዩ ዲፋክቶ ሊምቦ ማለት ዝደኸመት ዓዲ ከም ሶማሊላንድ ግን ምዕባለ ዘይብላ ዓለም ዘይፈልጣ ኣብ ውሽጢ ዓለም ዘይፈልጣ ኮይና ትነብር ዓቕሚ ዘይብላ ምክንያቱ ኤምባሲ ወዘተ ገለገለ ዝበሃል ነገር ልቃሕ ኢንቨስትመንት ገለ ዝበሃል ዘይብላ ዓዲ ወይ ሎክድ ላን ሎክድ ዝኾነት ትግራይ ቦቲን በቲን ተጓነጽ ዘለዋ ቀጥታ ሃገር ኩን ኢላ ምስ ጀመረት ናብ ድኽነት ትኸይድ ምክንያቱ ንኽተስፋሕፋሕ ሓንቲ ዓዲ ንምዕባልኣ ወሳኒ ዝኾነ ወደብ ዘይብላ ዓዲ ወይስ ሳልሳይ ብምሕረት ፌደራል መንግስቲ በጃኻ በሃብን ባገለና በለት እትነብር ናይ ኣካል ኢትዮጵያ ኣውቶኖሚ ኣመኒ እያ ትግራይ ክትቅፅል ዘለዋ እዚ ሕቶ እዩ ንዓኻትኩም ማለት ዞም ሰለስቲኦም ሓደጋታት ከም ዘለዉ ግን ግልጽ ገይረ ክነግረኩም እደሊ እዚኣቶምን ፈሊጡ ሰብ ክንቀሳቀስ ክኽእል ኣለዎ ማለት እዩ ተኾይኑ እንተዘይ ኮይኑ እቲ ቤስት ሙቭ ዝበሃል ትዝሓሸ ተባሂሉ ዝፍለጥ ሕጂ ትግራይ ሓደ ውዑል ኣለዋ መተኣሳሰር ውዑል ኣዝዩ ሓደገኛ ጽቡቕ ንትግራይ ማለት እዩ ስኻ ውዕል ፕሪቶሪያ ዝበሃል ንዕኡ ተጠቂማ ውሽጢ ህንፀት ኣካይዳ ሕውየት ምስ ኣካየደት ወይ ከዓ ምስ ድሓነት ሪከቨር ምስ ገበረት ኣብቲ ሽዑ እዋን ዓቕምታት ኣለውን ኢላ ተኣምን ድሕር ዳ ኮይና ዓድነት ናይ ምምስራት ከይዲ ክትገብር ትኽእል እያ በቲ ሕገ መንግስቲ መሰረት ማለት እዩ ተዘይ ኮይኑ ኣብዚ ሕጂ ሰዓት እንድሕር ኮይኑ ሓቢርና ኢና ንሪኦ ማለት እዩ ጽቡቕ على انترفيو على رؤية ميديا لا هو ود ورد بزعوني اشتكي الناقر يا متى بحافظ تقلد بالولاء طبق كان حسابات يخططات حاتيتو تدريو ود ورد لا بلوك قالو متان طرح لي خلص بمحارنيا انا القرم نقل انا محرنيا انت لنا خستاي لا بيت في خينا ود ورد كقول لس بتعمي القرم ان نقر حدا نقر كنقركم جايز بتقرينيا لا لا تصنح بمحرنيا سي بيرفكت كون من تايو مالت قراتي مالت نافخا مفتوح قنقا ود ورد هاي معاتي ود محرنيا دم خط مخدياتو انا محرنيا قد تفخني بعد شلفت قدينا تخطل لنا عندنا تقلل بالبال حزينتي مالك عيلي بقى نكون نغير لي تقرا كوينات نكون خوين لا يا كنا عاملين خيل إينا نسرح لنا أو تقرا جينوسايد فتري ما تعملوا امني كمان اوكي كمان موسيقى جينوسايد نوعلو على ما كف يطلع سوات له يطلعوا سوات الله خذ الجنرال هانسو نجير من يروح على دفعي وضعيه دفعي وضعيه تخكل دفعي زلام طرمح واحد وطر حدا هو ኣብዚ ኣይንሳማ ማዕነ ማለት እዩ ኣብ ትግራይ ጆኖሳይድ ተፈፂሙ ኢልካ ተኣምን ዶ ከሳሳ ኢኻ ንስኻ ከሳሳ እዩ ማለት ህዝቢ ትግራይ ሲ ከሳሳ እዩ ማለት እዩ ከም ሓደ ትግራዋይ ንድሕር ኮንካስ ከሳሳ ኢኻ ዘለኻ ተኣምን ዶ ናይ ዓለም ለኸ ትካል ስለዚ የፅንዖ ኣነ ኣይኣምንን ተወቂዕኻ ዶ እወ ተወቂዕኻ ምዃንካስ ተኣምን ዶ ሕጊ ተወቂዑ ስለዚ የበለስ ኣነ ኣይኣምንን ንሕና ማለት እዩ ልዕሊ ተፈፂሙና ክኾን ዝኽእል ካብ 21 ክፍለ ዘበን ኣትኹም ረእይዎ ኣብ 21 ክፍለ ዘበን ካብ ዝተገብረ ኣትሮሲቲ ማለት እቲ ዝተገብረ ሕማቕ ነገር ብምሉእ ኣብ 21 ክፍለ ዘበን እዩ ዘሎ ትዝኸበደ ናትና እዩ ተባሂሉ ናይ ትግራይ ውግእ እዩ ተኻይዱ 21 ክፍለ ዘበን ናይ ሕጂ ማለት እዩ ኣዝዩ ሓደገኛ ዝተባሃለ ብዙሕ ህዝቢ ዘፅነተ بمليون زأكل هزبي زسنة موف ويكأكيدا سقومتي مالتي سلازي إذا قد عايزين حنا تفتصيم لكم لتأمنوا نأمن فرقان أنا أأمن فرقان نأمن خصص اللهم ظلم أكلات له ما خلاي منجستي إثيوبيا يخصص كتا مالتي كتصيلو من شعبيا يخصص مبسال ساي حوحتون يخصص نايو عالم مخصصي جبن سلازلهم بروفوكس جبركا ناز قداي زين خاطو زغبركا نتوقق تمص زغبركا حجي زمحركا لحقي بايزوي كالي حق نختخبر حق نحردات حيسكا حق مخباري كو حق تحيسيلو ايكونن تزطحاسكايو يزر سلازي زوم سلسته اكلات زياتهم خصوصاتيو زاس واي كا حجين عنا مكرا زركونا زلو
ببمتن درجኦም ببتصفصمو እዮም ዝኽሰሱ መጀመርያ ተኸሳሳይ መን እዩ ኣብ ዝብል ኢና ንመጽእ ሕጂ መጀመርያ ተኸሳሳይ መን እዩ ነቲ ዝነበረ ውግእ ዝጀመረ ኣካል ኣነ ጀመርኮ ንስ ጀሚሮ ኣነ ጀመርኮን ዝብል ኣለዎም ዝጀመረ ኣካል ትሕዝ እዩ ፍሉጥ ይበቃ ትሕዝ እዩ ነቲ ውግእ ዝጀመረ ኣካል ሶይለ ጨኒቁን እኮ የጀሚረ እዩ ከምዚ ጌርና ኸቢቡና ነይሩ ገለ እሱ መዋጽእ ይኸውንን ታት ገብር ጀሚርካ ስጉምት እንድሕር ዳ ወሲድካ ብስሩ ሓደ ንባዕሉ ግቡእ ዝኾነ ናይ ምክልኻል ዓቕሚ ዘይብልካ እዋን እንድሕር ዳ ስጉምት ምጅማር ንባዕል ዓርሰ ኣለ ወንጀል ስለዚ ዝኾነ ይኹን ስጉምት ክትጅምር ኣይነበረካን ሓደ ፀገም ካልኣይ ማእኸላይ መንግስቲ ዝመጽእ ማለት እዩ ማእኸላይ መንግስቲ ከይዱ ኣብ ልዕሊ ትግራይ ብዙሕ ሓላፍነት ዝተኮሶም ድሮናት ይኹኑ ዝተኮሰ ጥይት ይኹን ዝተኮሰ ጠመንጃ ብሙሉእ ተቆፂሩ ማለት እዩ ተቆፂሩ ጥራሕ ዘይኮነስ ዝበፅሕ ገበን ብሙሉእ ተጸኒዑ ጫሒሉ ቀርቦ ኣለዎ ማለት እዩ መበል ሳልሳይ ንሱ ጥራሕ ኣይኮነን ገይሩ ካልእ ኣካል ኣትዩ መንግስቲ ሻዕብያ ክወረድና ከሎ ሱቕ ኢሉ ብምርኣዩ ራብዓይ ከማ እንዳባልዐ እንትኸዳ ሶማልያ ኣለሁ ወታደራት ሶማልያ ታት ገበሩ ኢልኩም ነርኩም ሓምሻይ ስዑድ ዓረብ ኣላ ዩክሬን ኣላ ዘን ድሮ ነቐቢልና ዝብላ በዓል ቱርክ ኣለዋ ኣይንገድፈንን ማለት እዩ ብቐደም ሰዓበን ከምዚኣ እንዳባልያ ኸዳ 7 ዓዲ 8 ዓዲ ዝበሃል ኩላ ዛ ፎስፎረስ ተጠቐመ ዘየለ ህዝብታት ዝቐተለ የለ እዚኦም ብምሉኦም ሕቱታት እዮም እዞም ከምዚ ዝበሉ ሰባት ሒዝካ ግን ከመይ ጌርካ ክትሓትት ዓለም ኣቀፍ ይብል ሲሉ ቋንቋ ኣይፁሪ ንባዕሉ ኣይፁሪ ኣዘራርቡ ኣይፁሪ ኣእምሩ ኣይፁሪ ሓቀይ ይዛረብ ውስልትና ጥራሕ ማለት እዩ እዚኣቶም ሕጂ ከምዚ ዝገበረትና ከምዚ ገበረ መነ ጀሚርዎ ዝብል ዋላ ጥራሕ መን ፈፂሞ እውን ዝብል ኩሉ ተታሓዩ ይኽሰስ ሕወሓት ካብዚ ጉዳይ እዚ ነፃ እያ ዝበላ ማንም ኣካል የለን ክንክሰስ ኢና ኢሎም እዮም ይኽሰሱ እዮም ክንደይ ዝገበርዎ ነገር ኣሎ ተታሓይዞም እዮም ዝኽሰሱ ኣብቲ ጉዳይ ንሱ መን ደጀምሩ ኢልዎም እዩ እንታይ ደይፈልጥ እቲ ህዝቢ ኣብ ልዕሊ ጣጣ ንኽመፅእ ስጉም ተወሲድና ኢሎም ኣብ ልዕሊ ሰሜን እዝ ስለዚ ክእሰሩ እዮም ክትሓዙ እዮም መንግስቲ ሻዕብያ ኣትዩ ኣብዘይ ዓዱ ክትሓዝ እዩ ቀቲሉ እያ ህዝቢ ትክክለኛ ናይ ዓለም ፍትሒ ተዝህሉ ነይሩ ትክክለኛ ንሕና ዝተኸሰስናዮ ክንስምዓሉ ንኽእል ዓውዲ ተዝህሉ ነይሩ ኦፍ ኮርስ ተኸሰስቲ እዮም ነይሮም ክሳብ ሕጂ እውን ምፅንሖም እውን ማለት ክፀንሑ እውን ኣይምተገበኦም ነይሩ ተኾነ ግን ፍትሓውነት ስለዘየለ እዩ በዓል እዚኦም ስለ ዘለዉ እዩ ዘውዝኒ ሕጂ ርእሲ ድንሽ ከምዚኦም ዝኣመሰሉ ሰባት ሒዝካ እውን ተተኸስስ እውን ዋጋ የብሉ ሓትዩ ትውልድ ዝባዕሉ እውን ተጠያቂ ባይዶይ ትኛ ተጠያቂ ይብል ጠይቐኒ ንዓይ ትውልድ ተጠያቂ ኢሉ ትውልድ ተጠያቂ እዩ ጠይቐኒ ንዓይ ሕተተኒ እንታይ ገይረ እንታይ ስለ ዝገበርኩ ስለ ኣብ ልዕለይ ስለ ዝተፈፀመ ድዩ ተጠያቂ ዝኾን ዘለኹ ወይስ ሱቕ ኢለ ስለ ዝረኣኹ ወይስ ሱቕ ኢለ ክርኢ ስለ ዝነበረኒ እንታይ ስለ ዝገበርኩ ቶም ተጠየቕቲ ዝጥየቑ ኣካል እዮም ዘለዉ ውሳነ ዝህቡ እዮም ዝጥየቑ እምበር እቲ ግበር ተባሂሉ ዝተገደደ ይኮነ ከምፀይ ጆኖሳይድ ህዝቢ ትግራይ ተፈፂሙ ንካደ ተኣምን ይሕተይ يبصر تجاروا طرح هذا ذاك بروباغندا دغدفني و4 تاع تتحيد اسمع ما بتحتي دورتين بسماي اي كوين عاطيكم انجليزي انا قبلت كل عبي حمد تايجن بفعي بسر سرعه تمر هدي تمرعي በቃ እንዳገደፍናዮ ክንከይድና ማለት እዩ እንዳገደፍናዮ ክንከደልና the Trump TPLF beating of war dramas ማለት ከወሮ ሓምሓም ይወቅዕሎ ናይ ውግእ ዝብል ማለት እዩ ፕራቫዶ ማለት ክንርአ ባህል ማለት እዩ አግሬሲቭ warlike rhetoric ማለት እዩ በዚ ዓይነት አካይዳ ማለት እዩ a fear of peace ንሰላም ናይ መፍራሕ self aggrandizing what is the English በቃ ተውን ቃላት እዚኣቶም ካየም ዞም AI ንዓይ ጸጊሙልለ ማለት claims to be the sole arbiter of Tigray's future have become defining traits of the RAMP Tigray People's Liberation Front TPLF a once venerated political organization እንግዳይ ዝኾነ ወይ ዝፈረሰ በሓንሳብ ማለት ይኹምዚ ዝብል ማለት እዩ now projects insecurity through unsettling belligerence although confrontation where the organization sole language ጎንፂ ከም ብሕታው ቋንቋ ገይሩ ዝጥቀም ተክረአ ባህሊ warlike rhetoric ማለት aggressive ዝኾነ ናይ ውግእ rhetoric ማለት እንታይ ዝባል ማለት እዩ
ምንቃን ጠቅላላ ከመይላ ንግለጾ ማለት ወይ ከአታሐሳብ ከምዚ ዓይነት አታሐሳስባት ዓሲሎም ንኽረአዩ ምግባርሲ ጀሚሮ ኣሎ ወዘተ እዩ ዝብል እዚኣቶም እዞም ከምዚ ዓይነት ዘረባታት ሕጂ በቃ ሙሩፃት ቃላት ትዝርብ ውዒልካ ትግራይ ኣይትድሕንን ማለት እዩ ሙሩፃት ቃላት ኣየድሕንዋን ዘለዉ ሕጂ ምሩፅ ስራሕ ምሩፅ ናይ ሰላም ቅዋም ዝወስድ ሓደ ሰብ ኣድላይ እዩ ናይ ብሓቂ ተደኣ ኮይኑ ቶም ዝእሰሩ ዘለዉ ሰባት ይኣስርዎም ኣለዉ ደድሕሪኦም እንዳኸዱ እምበር ፅቡቕ ክያዶታት ይኸዱ ኣለዎ ማለት እዩ በዓል ብርሃነሲ ማንም ክኸዶ ዘይኽእል ማንም ክገብሮ ዘይክእል ሕጂ ኣነ ይግረም እዩ ዘለኹ ብበዓል ብርሃነ ማለት እዩ ናይ ውልቀ ጠቕሚ ክህልዎም ይኽእል ዝኾነ ሃፐን ገይሩ ውሽጣ ክኾን ይኽእል በቲ ሕጂ ዘለዎም ቅዋምን ኣካይዳን ግን ዝገብርዎ ዝነበሩ ከም ዘለዎ ሕማቅ ኮይኑ እቲ ሕጂ ዝኸድዎ ዘለዉ ግን ቦልድ ዝኾነ ሙቭ ኣብ ቅድሚት ምስቲ ክበልዐካ እየ ክጎብጠካ እየ ዝብል ዘሎ ብሰራዊት ሻዕብያ እውን ተሓጊዙ ማለት እዩ ኣስረካ እየ ክልቁመካ እየ ዝብል ዘሎ ምስኡ ይጋጠሙ ኣለዎ ማለት እዩ እዚ ብጣዕሚ ዝገርም እዩ ሕወሓት መበገሲ ናይቲ ውግእ ክኸውን ዝኽእል ሓሳብ ኣልዒሉ ኣሎ እሱ ድማ ሕወሓት ናብቲ ዝነበርኮ መንግስቲ ክምለስ እየ ንጀነራል ታደሰ ወረደ ኣውሪደ ሓደ ፕሬዚደንት ሸይመ ኣለኹ ወይ ሓፂ ኣለኹ ይብል ኣሎ ንዕኡ ናብ ታደሰ ወረደ ብሓይሊ ካብ ስልጣን ከውርዶ እዩ ማለት እዩ እዚ ኣብ ዝኾነሉ ሰዓት ድማ ታደሰ ወረደ ድማ ሓደ ፊድባክ ክህልዎ እዩ ማለት እዩ ስለዚ ብቐሊሉ ብከምዚ ክብገስ ክእል እዩ ኣብ ዝቕፅል ሰሙን ሻዕብያን ሕወሓትን ተቃላጢፍና ናብ ውግእ ንእቶ ይብሉ ኣለዉ ስለምንታይ እንድሕር ዳ ግዜ ወሲዶም እቲ ሰራዊት ፈርከሽከሽ ይብሎም ኣሎ ብዘይ ገንዘብ እውን ነቲ ዝደልይዎ ክመርሕዎ ይክእልዎን እዮም ኣብቲ ስልጣን ክፀንሑ ይክእሉን እዮም ብዘይ ገንዘብ ብዘይ ዝኾነ ኣክሰስ ናይ ደገ ኣብ ስልጣን ክፀንሑ ይክእሉን እዮም ስለዚ ተቃላጢፎም ኣብ ውግእ ከኣትው እሞ ኣይመፁን ሓራይ እስኪ ኣይመፁን ዝብል እዩ ናቱ ናይ ድሃይ መንእሰያት ትንተና ከመይ እዩ የኽይድ እዩ ኣይገብርዎን ምክንያቱ ኢትዮጵያ ኢለኩም እዩ እንተጀሚራ ብዝኾነ ይኹን መልክዑ እንተጀሚራ ኩናት እንተተጀሚሩ ብርግፀኝነት ዝነግረኩም ግን ዕድሚያ ሓፂር እዩ ተዓዲ እውን ክትፈርስ እያ እዚ ስእሉ ትንቢት ኣይኮነን ተግባር እየ ዝብለኩም ከምዛ ትሪእዋ ዘለኹም እዚ ሃገር እዚ ብብዙሕ ነገር ዝኽሰስ እዩ ጀኖሳይድ ዎች ኣብ ዓለም ጀኖሳይድ ዝካየድ ንጀኖሳይድ ናይ ዓለምና ዝከታተል ትካል ንኢትዮጵያ ኣብ ሰለስተ ክልላት ዝካየድ ዘሎ ናይ ጀኖሳይድ ትክክል እዩ ማለት ንዕኡ ምኽሳሱ ትናቱ ክስ ሒዝዎ ምምፅኡ እኮ ትክክል እዩ ማለት እዩ እስ ኢምፖርታንት ሒዝዎ መፅኡ ዘሎ ማለት እዩ ተሓሳብ ጆርጆ ማለት እዩ ንባዕሉ ግን ኣካል ናይቲ ትንሱ ዝድግፎ ዘሎን በቲ ዝድግፎ ዘሎ ተሓሳስባን እቲ ዝድግፎ ዘሎ መንግስትን ጀኖሳይደርስ ምዃኖም ወይ ከዓ ፈፀምቲ ገበን ኩናት ምዃኖም ኣይኣምንን እቲ ሽግሩ ንሱ እንዲ ተታሒዝኩም ግን ኣብኡ ኣለኹም ኢኹም ትኽሲ ንኩላኹም እዩ ዝምልከት ወዳሓትነይ ፅቡቅ ጌርካ ምፃሉ እያ ክንሪኦ ኢና ንሕና እውን ክስነድ እዩ ማለት እዩ ምክንያቱ እዚ ትውልድ እዚ ተገደፎት ዝቕፅል ዘሎ ትውልዲ ኣይገድፎን ሽዑ ፍትሒ ተረጋጊፁ ዲሌይድ ጀስቲስ ምስ አንጀስቲስ ዝቁፀር ዝብል በኋላ ኦፍ ኮርስ ትክክል እዩ ትዘንግዕ ፍትሒ ዳርጋ ዘይ ፍትሒ እዩ ጭቆና ማዕረ ይባል ትክክል እዩ ማለት እዩ እቲ ቀደም ኢሉ ፀንሐ ግን ኢትዮጵያ ትመፃና ያ ወገኢ ኣይትኸፍተልና ያ ምክንያት ተመፅያ ዝብል ሰብኣይሲ እንታይ ኢሉ ንሰበይቱ ይባል ታንክ ፀሕ ዘይ ሰራሕ ኢልዋ ሰይ ኣይትመፁን ኢለ እንዴ ኢላቶ ምስቲ ኣይትመፁን ሲ መፅኦም ደይ ተሓውሱልን ኢልዋ ይባል ኢሉስ ወቂዕዋ ኢሎም ንሰበይቱ ማለት ዝዓሻ ሰብኣይ ምስቲ ይመፁንስ ይመፁ ደይ ተሓውሱልን ኢልዋ ይባል በቃ ናይ እዚኣቶም ግምት ከምዚ ክመፁ ይክእሉን እዮም ምክንያቱ ርግፀኛታት ኢናኹም እንዳበልካ ገምት ፀገም ይብልካ ንስኻ ሕጊ ጠሓሱሞ ስእልካ ረእዮሞ ትሕጊ ክፍተት ማለት እዩ ስእልካ እንዳጠሓስካ ያፅንሐ ሞ ኣይትመፅን እያ ተዓዲ እንዳበልካ ከምኡ እንዳበልካ ፅንሕ ኢኻ ማለት እዩ ሕጊ ተጥሒስካ ሕጊ ናይ ምኽባር መንገዲ ክካየደልካ ፍሉጥ እዩ በቃ ፍሉጥ እዩ ሕጊ ኢኻ ጥሕስ ዘለኻ ወይ ካብቲ ናይቲ ሕጊ ነቲ ሕጊ ዘፅድቐት ዓዲ ካብኡ ወፃኢ ክትኮነ ኣለካ ተዘይኮይኑ ግን ኣብቲ ሕጊ ዘፅድቐቶ ኣብቲ ዓዲ ውሽጢ ንሳ ኮይንካ እቲ ሕጊ ተጥሒስካዮ እንታይ ዋጋ ኣሎ እቲ ዘረባ ስኢሉ ሕውሱስ ስለ ዘብልዎ እዩ በቲ ሓደ ወገን እቲ ሕጊ እውን ናይ ባዕላቶም ናይ እንዳባሓጎኦም ስለ ዝመስሎም ማለት እዩ ሕጊ እንታይ ማለት ምዃኑ ዘይፈልጡ ኢና ንዛረበልና መልኣክ ይብልዎ ሃምዶ ክኾን ይኽእል ተሰዓንካ መፀግዐስ ካብ ኤርትራ ካብ ኢሳያስ ምፅጋዕ
بحر مئتاو دي حشومي حق المزرعة تاي مالتي زي حزل حسب والله منقصقص تايديا حمل الله ناي شعبية سرعات متكا أكويا منقصي يبلنا عدي يبلنا دبلوماسي يبلنا قزع الناس أقزام حدا كوين حق زي نوص بيت مخرج الناس صولهم زخون عسرت قزع زخون كابينة ناس تجاك عقدي هستقرأ كساقروا ريلي خي خوندي حزب تقرأ زولا بوليتيكا ودواتس أمس ينس حدا سواز تهالم دورتين جنبار دو مرح منخا ناي سالساو يانها بزي مرح تهالم بحق حس تقرأ بزي ساقر تقام دي نيوان كم زولا ناي مجت ناي ديمقراطي ناي مسفحان أو عندي زنيه سو منقص قدم كله الناس قبريو كالاي قلت انا مزراش دش عمت حلفه مش عمت حلفه ما نول زلنا افتش دي شيء يخون افتش وعته يكون نزلنا منقص يملس ندحر عرف ترى زي لهون تملس عن التمرس راح يخركز قدر ما يزو زي حزوا هنا منقص يملس انت تملس خا نتس تمرص ايو كركب كقدر زلو تمرص معزه مستغبره انت خوين كاد تمرص فريح خايدا حجد ازي تمرص دا مرص غيركاس حجس حج مالتي غيركاس افطوش تعدس انت خوين كاد افطو لوكال دخونه مرصا قدم حج كو زنبره كايدا كو يحيش كو نمرص لنا مغنياتو غزي خي يحلفنا كو نا حجخه اي نمرصنينا بقى بعلتنا تنبرن انا نملسو بله حرا اندحر مليس كاي بخالي بهلاسي مليس كام سركب كايس نتستمرص يخركو ابي زلو من مسمرصو بسرت تبيت مخرز ولك كابيني تساتفو نايت حيل سو زنبره تسو نبره بعلو تافقوا ايت بيت مخرط وساني ات ابي لوخه ينغركا كله يسمع عندي خانسخه تايزبل بزي حقا من قد حق زوص يبلنا بيت مخري يبلنا قال بيت مخركو بمرص ايو زتكل اتابسرو انا كن تبسرت مجمريا زولتنا مجمريا زول كايدا يفلطو دي منتاي معات እግዚአብሔር እዩ ቤት مخرز بالكو مرص اغيركا كونس كو زطاش حق توص ترلخاس لوكال مرص امغبار مخنياتو نسخه تمرص ديخا اي تمرص الكان غزياو منغسي اي مرصن انتيلو بل نحنا مرص نكايدنا مخنياتو لوكال ولا يكون بمنغست فقرلنا لو نحنا مخنياتو تحجي تغورو زلها كايدا تخكلنيا سلازي يكونه نقول زحقوف سلازي يكونه اكو خبال نيرو نحنا سلازي يكوننا يكونن كبحال زلو تكايدا نحنا سلازي يكوننا منغستي تفرس لك مالتا يكون نيرو نقول تدي حقوفو نقول سلازي حقوفي ناي بحق دخو جنبار قال خمرح جنبار ناي ممرح دخاينا صاحج افتو ورا وقي انهي مالت صاحج جنباري بل ناي متى جنباري زوايو كل اللقا وبدحري قصيلو زوال سلا حجون نفت جنبار سلازخونه اكلن جنبار كستخ مرحيبل رايو تو ناريشنو بقى تقليلو زعسوس زخونه مالت قصل بالبو او مس جنبار نبركاو جنبار كيوقعو خمرت سلطان ما حدا يفقد خمرت سلطان ما حدا يفقدني بنم بعلو كاوينا يسبر زينا بده بريزيدنت دكتور دورسيون كعلت 24 مياديا سرحهم كجمرو مخانهم حواريتا بوصحنا له يقول له سرحهم يجمروا سرحهم جمروا كعدت 24 كسعلت 25 زلو سرحهم كجمروا يوم زحبريتا زيس بوصحنا له بالمكي تግራይ مالتي ስለዚህ مكي تግራይ ستالين هايله دبيت ناتنا الس ملاش بنكي يغصلوم استوسونو خالص سبات ሆናለው እዚ አለው ወድ ቢተወለው እዚ አቶም ተሐባቢርና ተዘለ መንግስት ገልቢጥናስ ስልጣን ሒዝና ነታዓዲ በሰላማው መንገድ ነሰጋግራ አይና ዝብሉ ዘለው እዮም ሃብዎም ይወሃቦም ነዚአቶም ሃብዎም ንዓቶም ማለት እዩ ተዳልዮም ሒዞም ማይጽደፉ ተዳልዮም ይትከልዋ ተዳልዮም የልምዕዋ ትወሃቦም እስኪ ክንሪኢና ድማ ማለት እዩ ክንሪኢና ግን ዓሚ ዝወልኩም ቃል ሪኢኹም ዶ ነዚ ሰብኣይ ዝቀይሮም እዚ ስለ ዝቀየርዎ ዝመጽ ለውጥ የለን ኢለ ነይረ እንሆ ሓደ ዓመትን ገለን ናብ 2 ዓመት ገጹ አውጽርና ለና ማለት እዩ በተማሳሳሊ ሕጂ መሊስ እንደገና ሓደ ዓመት ከነገረኩም እዞም ሕጂ ዝበሃል ዘሎን አምነት ዶክተር ደርጽዮን ስልጣኑ ክሕዝ ፍሉጥ እኮ እዩ ንሱም ዝሓዘ ውግ መጽ ነይሩ ናው ይኽመልሰና ማለት እዩ ስለዚ ዋላ ሓንቲ ለውጥ ይህሉ ውግ ግን ኩሉ ይኽእል ውግ ኩሉ ይኽእል ጎንጽ ሁሉ ይኽእል ምክንያቱ ዘይሰማምዑ አካላት እዮም ናፍቶ ወንበር ዝመጽ ዘሎ እቲ ማእከላይ መንግስቲ ንዓኻትኩም ሳይፈልጠኩምን ይኽእሉ ተሸይሞም ምስ መጹስ ኣይፈልጠኩምን በል ንሕና እውን ኣይንፈልጠካን ዘይትፈልጠን እንተኮይንካ ኣነ መን ምዃነይ ክትፈልጥ መጻኹ ኻይቱ ሓቀደተ ዘረባ ሽዕዩ ትጸገም እቲ ማእከላይ መንግስቲ ንሳቶም ሓዲኦም ክመጹ እዮም ብሓጺሩ ክካየድ እዮም ክባጻጽሑ ኮስም ማለት ታይ ማዕት ይወዲ حرا ولسكي قصيلنا لنا نفط زقص زله فيديو
أشي أتزوج زلوا فيديو خريقكم نيرو تزبز حيدا TDF حيلون نسلام تسلف نيرو توتاتون هويل نيرو جن قديفكم ومسيح كاو قديفكم ومسمسهم حزون ناي تقرأي يخونا إثيوبيا كستاين هذه أو سراويتي زأمن قدمون حوحات سراويتي زاد حدا نيرو برت ما خلاي كوميتي كونن إثيوبيا ون حزد حنا زاد سراويتي حزون أو زي خوينا هذه كد حدا الناس خير ناي سلام حيلي يتولى هذه حنت ما مرت في عزلاتنا ناي سلام حيلي يدحنا ناتيكم TDF يدحنا ناتيكم مخنياتهم انت نايز حلفه جنريشن ابزينا يبعلوا الجنريشن يزمرح زله كله حدا وريتو نايس ايزي بتعمي على سلات ابزينا تيحيز زله بقى تهلخون كويننا نيت قعقل طمور موطي زله نسي ات تولد نسري زلنا يا حقي بيت مخرنا يملس لي زله حيت منسي زنبره بيت مخرنا يملس لي زله تمنسيز بقى نسو ديو تدليت حجي دوس كرم عبل كنسرح ندلينا ماني ميك نقبر ندلينا خننقسقس ندلينا كلنتنا وسلامكم بصت خوينو تخاتعتي تماغوتي ناي سلام تلاختي حيالات تنكر زبلو قلميت مصيوم بولا بخلل يكون مالتي ركب حزبين منغستن كوينوم سريحهم كلوط ويخديهم الي زامن زلت منسي زامنو زي قدامون سمع سرحنا نلعنا ابتاخيبان وعدو نحنا ندلي سرحنا نلعنا غنزب كنركب كنسرحنا بصورة طول وزلو خمس هي خيدن يزبل تزنبرت ولد تايز بزلو نحنا كوينا نتقصل سما 6 عامات و 4 عامات كنورو توم دق 8 تايوللوس نحنا كوينا تسمانات تقصل نتعيسرا بطعم تحساسيو كافتنا تنا 4 تصنيحنا بتقدم ساعات تناتهم عيسراس كافتنا تنا 50 يتحساسو مولو خاون العالم مالتي انه ميدان انه فرس كيد دحر حج وق مستجمرت واقع بعد الخمالت هو واقع تسايز لكم زلو سمعوه بونا ولا شيء لازم نبره مريحنت ويتي اللي تلبهال ايو حز البزح دلايلو طييلو نقصاص زلو سو افت غزي مريحنت وي افتنا غزي جيتاچو ردا زنبره غزي بزحات قدلات نيروم كم تعنتو كغلص زنبره مالتي التودو حزب كم حزب يطرحن كيهونسي التودبه وداوتات ناي منسي وداوتات ونيروم ابشر ابر رايا امندرتا ابتنبين عقامه او خالد كابتات ونيروم نزيوم كتقمم زي خاله حنششو موداتا زخسره غجل الخام غلاصي كالي هو بحصير حجي تاي مسيلك ابزي زلو صقم مالتي ابزي زلو صقم اتمنسي كلتا نجر كلتا معبالتا تمعبيلو مالتي كم بهلي كم حزبي زي معبلنا عندي جن كم بهل خا منسي زي معبيلو والله زي انت زي فتحوا عباي صقم كويني احتركب بقوراص مفتام سلطان زحازه تقواناطيطو هافت حازه سلطان زحازه حق زيركولو سبيو سلطان زحازه كل حازه مالتيو إلو اندامنه إلو زامن تولد يزي بملو تقليلو سلطان تركبكم نعخاتكم انا مويته ازركب كساب غوتيتوم زوصوني ولا كفانيا ترى ولا هاب قالخم بعد غدافسي انا حيزي از قنقن زبله 80 عامتن مسؤو انداتماخرزو علم بريزيدنت سياسنا امنت انداتماخرزو على حيلن زيوم كلتيوم كراخو كلو تግራይና ምንታይ ትخيد obviously ንድحር ግልጽ እኮ ግልጽ ነዚ ሁሉ ዚ ቀይዲ እንታይ ዳዩ መፍትሒኡ ሕጋውነት ክስዕርር ሉዓላውነት ሕግ ክኽበር ሰባት እንታይ ኮኑስ ሕግ ክኽበር እንተ ደይ ሰሪሕና ኣብ ሓደጋ ኣለና ሎማዓንቲ ንእሽትለይ ብርሃን ዘሎ መሲሉ ይረአየና ኣሎ ንተኣማመን እንዶ صباح ግን ኣብ ሓደጋ ኢና ዘለና ፍሉጥ ማለት እዩ ፍሉጥ ምክንያቱ ልዕልነት ውልቀ ሰባት እዩ ኣብ ዓድና ዝኽበር ዘሎ ካብ ልዕልነት ሕጊ ከዓ ጽላል እዩ ኣምብሬላ እዩ ሩል ኦፍ ሎው እንተዘይልሲ ኩሎም ንብሎም ዘለና ብምልኦም ክሱራት እዮም መረፃ ተገበርካ ዋጋ የብሉን ምክንያቱ ቶም ሕጊ ዘይብሎም ሰባት ክሰርቅዎ እዮም ዝኾነ ይኹን ኣካል መፅዩ ክሰርቕ ይኽእል እዩ مسارة المعاد انت تخلكا حق زي اللي نحرد اخوينو تحاد خسر قيو وينت مسارة المعاد نوعلو ميحيز وسد حيل له مجمريا حق يو حق ما من تايو ام التأممان
ተኣማሚን ከም ሰጣይሽካዮ ኢንዲፔንደንት ዝኾኑ ኦርጋናይዜሽን እንዳተጣይሽ እንተኸይዶም መፍትሒ ዘይመጽሉ ምክንያት የለን ተዘይ ኮይኑ ግን ሶኢልኩም ዓገ ክትብሉ ትኽእሉ ኢኹም 44 ዓመት ካብዛ ዝተዛረብኳ ናይ 40 ገለን ደቂቃ ግን ትበልጽ ሓሳብ ክትመጻይ ትኽእልን እያ ዴድሊ ሹር 100% እርግጸኛ ናይ ምዃን ተኽእሎ ኣለዎ ሕጂ ማለት እዩ ምክንያቱ እግዚአብሔር ስለዘይ ኮንኩ ይጥርጥር ከም ሰብ ንባዕለይ እቲ ሪያሊቲ ግን ናብኡ ይዘምዝን ማለት እዩ ናብኡሲ በቃ እርግጸኛ ትኾነሉ ኩነታት እዩ ዘሎ ሕጊ ኣልቦነት ኣብ ትግራይ ሰፊኑ ኣሎ ብኸመይ መጽዩ ዘይተማሃረ ዘይግብኦ ሰብ ነቲ ቦታ ዘይምጥን ሰብ ንመሪሕነት ክኸውን ዘይኽእል ተመራሓይ ክኸውን ዝነበሮ ኣመራርሓ ክኸውን ዝነበሮ ተመራሓይ ጌርካ ጋርን ፈረስን ኣቀዳዲምካሲ ከመይ ጌርካ ኢኻ ሞት ዓዲ ናበይ ኢኻ ትወስድ ሓይ ሸነኻ ዕውርን ተመርሖ ዝበሃላሉ ተታሒዞም ገደል ይኣቱ እንሆ ከዓ ተታሒዝና ገደል ክንኣቱ ኢና ማለት እዩ ንእሽለይ ተሪፉና ኣሎ ምክንያቱ መምለጥ እውን የብለን ባይ ዲፎልት ካብቲ ዓዲ ስለ ዝተፈጠርና ኣብዚ ሃልና እንተሃልና ዋላ ኣብዚ ኸድና እንተኸድና ተጸገም እዚ ከም ጸገምና ተሸኪምና ይኽን ከይድ ስለንኽእልን ንሱ ከዓ ሪያሊቲ ስለ ዝኾነን ይዝዛረብና ዘሎ እምበር ካብዚ ወፃኢ ካልእ ሓቀልና እሞ ዝሓሸ መማረፂ ዘይተሰምዑና እንተዝብሉና ነይሮም ምሰምዓና እዮም ከምዚ የለ ግን ኣረጋጊፅና ኢና ማለት እዚ ናይ ህልኽ ፖለቲካ እዩ ዝካየድ ዘሎ ትግራይ ናበይ እያ በተናታትኩም መገላለጽ ኣብ መን እዩ ሒሻ ኦቶኖሚ ዲፋክቶ ሊምቦ ኣብ ጸገም ወይስ ዝተኸበበት ትግራይ ሃገር ማለት እዩ ኮይናስ ግን ዝተኸበበት ላንሎክድ አንፎርቹኔትሊ ምክንያቱ ንሕና ወደብ የብለን ወደብ ክበኩም የልና ይብለሎ ብምንታይ መስርሕ ታኾይ እንዳ ዘይህበና ተኣኪቦም ተሎ ታኾይ ዘይህቦም ንዓና ብምንታይ ብሕሉፍ ፈቲና ንዓና ብሕሉፍ ዝፈተወልና ንዓቶም ብሕሉፍ ዝጸዳሎ ምክንያት እንታይ እዩ ታኾይ ዘይህቦም ክቦም ስለ ዘይደለየ ንምንታይ ክህበኩም የሞ ውጽሞ ዝብለና ዘሎ ጸኒሖም ዓቕሚ ስለ ዘይረኽቡ ሃውን እንተበሉውን ስኖ መርጊፈ ሽዑ ምንም ዘምጽኦ ነገር የለን ስለ ዝበለ እዩ እዚኣ ዘይኣመነን ዝጠራጠር ነዛ ጉዳይ ዚኣ እንተልዩ ደሓና ቀንዩ ክቡራትን ፍትዋትን ቪድዮ በዚ ኣዛዚም ኣለኹ ርእይቶታትኩም ግን ግደፍሉ ኢኹም ቻው ጽቡቕ ይስምዐና ጉድ ላይት ደሓና ሕደርታ ሓዋት ኢማንስቱ እዩ